سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتالكم بخبر نقدم حدك زي كوخوب أمزغاب شوتو هاغراو ليگ زنبره إرتراوي بروفيشنال تتصواتاي كعسو أغري ساميوما ألكساندر تمالي مسحداس كلبو كوسكوب مخان أب كتما أديس أبا أنصار كلب جيما أبابونا أب إثيوبيا نهي مجمرات صوتو أكايدوم مزا أب تحتي بريمير ليج إثيوبيا أب زلو ودرات كفتنيا ليج اتساتف زلا ني أديس أبا غانتا زتصوت زلو ساميوما أب كرمتيو كاب سودان أب إثيوبيا تعديقو تسغاغيروم نحاد ورحي زأكل أب كتما دبر زيتي أب أديس أبا دما نخلت ورحي لممدكا كايد دهر متصنحيو تمالي صوتو بوقعي أهدو لجميروم زي أب كلشن عصرت حموشن ملكع بروفيشنال ناب سودان تسغاغرن أبو كتصاوت صنحن عباي كتما بارون تزخون الساميوما ناب إثيوبيا منزاي كاب سودان مجمرتا وديارد إجي بموتي تفليني من قسم وارسو نشي نعي كابر ترى ولا بروفيشنال كون زغبر اللي مالتي ناسو بزه كنت مقالكو بزه نغيراتي زغبر ولا ماتي دياردي بزغانتا مس ايتكلوت كلمه كزارب زغاله مسكوچناتي كزارب زغاله نسي كل ነገር نسي ودي لناي نسو بصلوت مدين እንዳሰልጠነዩ ናይ زاربلي በሱዳን ኮይኑ زاربلي ናይ زاربلي በሱዳን ኮይኑ زاربلي ነሩ ولا بزي ولا አዲስ አበባ መጽ ምሶም ትሬኒንግ ገብር ዝኸፈቀደለይ መጀመርታ ودي عادي كل ነገር ከርለይ ولا ሸዋዕተ ማዕልታት ዘይ ትሬኒንግ ገብር ቆለሁ درجة شامناي معلتي درجة فيتي ميجمنه كل ነገር كودولي فدريشن مسكدكو وينداو አጋጣሚ ታጥያጥኒያ ክፍር ማይካልኩን መዲን ጋንታ ድሄሪግን ካመዲን ንሱ ናኮስኮ መዲ አኮስኮ መስመጠባና አጋጣሚ ናሽናል ቲም ጻዋታኒ ሩሚ ናብ ናሚቢያ መስኮት ኳብ ናሚቢያ ቆልቆዶ ገምዚ ለጋንታ ለዛሐጽኩ ናይ ፕሪሚየር ናይ ሱፐር ሊግ ስለዝሆነት ናይ ግድም ተመጣጣን ያለቃገን ምንም ስለለኒ ኮንታክት ምስ ወዲያለት ኮንታክት ኬሮ ማነ ናብ ዝጋንታ መጥክ ለማለት ምዛ ናይ አዲስ አበባ ክለብ ንክልተ ዓመት ዘጽንሑ ውዕልዩ ከቲሙ ዘሎም ዳርጋ ኩሎም ሓደስ ተጻወት ሒዛ ተበጊሳ ዘላ ኮስኮ ዓሚ ምስ ከም በዓል ህቡባት ክለባት ኢትዮጵያ ቡናን ደደቢትን ዝኣመሰላ ጋንታታት ንዝነበሩ ምኩራት ተጻወቲ ብምዕዳግያ ሎም ዓመት ውድድር ሻምፒዮን ብምዃን ናብ ፕሪሚየር ሊግ ኢትዮጵያ ክዲብ መዲባ ንመደባ ይወቂዑ ኢላ ድማያ ነዚ ኤርትራዊ ተጻዋታይ ካብ ሱዳን ኣምጽያ ወኒናቶ ዘላ ኣብ ግዜኡ ሓደ ካብቶም ንውድድር ሱፐር ዲቪዥን ኤዞ ማእከል ቀመን ብምዃን ዘመቀርዎን ንስታዲየም ኣስመራ ብድምቀት ዘዓንደሩሉን ተጻወቲ ዕባይ ከተማ ባሮንቱ ዝኾነ ሳሚዮማ አሌክሳንደር ምስ ወዲ ጋንቱ ዮናስ ሰሎሞን ሓቢሩ በታ ብኤርትራዊ ኣሰልጣኒ ናጽነት ያሬድ እትእለ ዝነበረት ስረናይት ክለብ አልሙርቃኒ ብዝቀረበሎም ጻውዒት እዩ ንደረጃ ፕሮፌሽናል በቂዑም ሳሚዮማ ካብ ግዜ ናብ ግዜ ንበቃዓቱ ብዝለዓለ እናንጸባረቐን ኣገዳስነቱ እናዕብየን ይጓዓዝ ምንባሩ ሽዑ ጽሉኡ ኪንዮ ኣብ ደንደን ምስ ሙሉእቲ ውድድር ዓዚዙስ ፍሉይ ጣዕሚ ሂቡ ምንባሩ ይዝከር ብርግጽ ኣብ ሜዳ ክሪኦ ዘይብህግ ተዓዛብ ድማ ዳርጋ ኣይነበረን ልዑል ስፖርታዊ ዲሲፕሊን ናይ ምጽዋት ዝውንን ሳሚዮማ ኣብቲ ግዜቲ ምስ ደንደን ኣብ ዝጸንሓሉ ሓደ ዓመት ሃጓፋት ታጋንታ ኣብ ምሽፋን ዓብ ተራ ብምጽዋት ንክለቡ ደንደን 8 ሸቶታት ኣመዝጊቡላ ምንባሩ ኣይርስዓን ኣብ ካልኣይ ዓመት ሊግ ኤርትራ ማለት 2011-2012 ምስ ጋንታ ኣድሊስ ኮኸብ ኣመዝጋቢ ሸቶ ብምዃን ዓብይ ክብሪ ዝረኸበ ሳሚዮማ ምስ ዝተፈላለያ ክለባት ሱዳን ኣብ ጸንሓሉ ዓመታት ቀሊል ኣበርክቶ ኣይጸንሖን ምስ ፈላሚት ዝነበረት ጋንቱ አልሙርቃኒ 6 ኣብ ዝገበረሉ ናብ ሻምፒዮን ከሰላ ብምስጋር ናብ መጻረይ ፕሪሚየር ሊግ ምሕላፍ ኣብቂዕዋ እዩ
ቀፂሉ ምስ ጋንታ ዱንጉላ ፍርቂ ዓመት ኣብ ተፃወተሉ ሻምፒዮን ዞባ ዱንጉላ ክገብራ እንከሎም ኣብ ፕሪምየር ሊግ ሱዳን ድማ ምስ ክለብ አልአህሊ ኣትባራ ኣብ ተፃወተሉ ድማ ነታ ጋንታ ካብ ፕሪምየር ሊግ ናብ ቀዳማይ ዲቪዥን ንኸይትወርድ ምስቲ ክሳብዚ ጋንታ ኣብኣ ምፅዋቱ ዝነበረ ወዲ ሃገሩ ዮናስ ሰሎሞን ኮይኑ ካብ ምውራድ ክትገላገል እጃሙ ገይሩ እዩ ብድሕሪ እዚ ብማልያ ሂላል ፖር ሱዳን 6 ወርሒ ኣብ ተፃወተሉ ሓለቓ ጋንታ ኮይኑ ዘገልገላ ተፃዋታይ ኣብ ሱዳን ንመወዳእታ ግዜኡ ምስ ክለብ ኣልጀሬፍ ብምፅዋት እዩ ኣብ ክረምቲ ነዛ ሕጂ ልዑል ትፅቢት ገይራትሉ ዘላ ክለብ ኮስኮ ኣባላት ምዃን ናብ ኩዕሶ እግሪ ኢትዮጵያ ዘምርሐም መብዛሕትኡ ግዜ እናከፋፈለ ዘጥቅዕ ኣብ ዘእተኻዮ ቦታ ድማ ብዘይ ፀገም ብሉፅ ምንቅስቓስ ዘርኢ ዳርጋ ንኩሉ ቦታ ብቑዕ ምዃኑ ዝዝረበሉ ሳምዮማ ኣሌክሳንደር ክሳብዚ ቀረባ ወርሒ ንሃገራዊት ጋንታ ኤርትራ ወኪሉ ክትፃወት ምፅንሑ ዝፍለጥ ኮይኑ ኣብ ግጥም ኣንጻር ናሚብያ ድሕሪ ዝተሰለፎ ግን ነዛ ኣብ ሴካፋ እትርከብ ሬድ ሲ ካመልስ ክትፅምበራ ኣይተገብረን ነዚያ ጅስ ዳርጋ ኮስኮ ካብ ዝመፅእ ካብ ሱዳን ናብ ኢትዮጵያ ተቐይረ ምስ መፃሉ ናይ ናሽናል ቲም ካ ነጊሮም ደው ኢሎም ነጊሮም ተዳለው ገልመለ ስለ ዝበሉኒ ዳርጋ ናይ ጋንታይ 4 ወርሕን ገልመለ ና ትሬኒንግ ተዳልየ ወበው ናይ ውልከይ ካ ናሽናል ቲም ስለ ዘላ ገልመለ ብናይ ውልከይ ወላ ንጎን ምሸትን ተዳልከይ ወላ ንጎን ምሸትን ተዳልየ ማለት እዩ ጽቡቕ ምድላው የከረ ናይ ሰካፋ ጓንዳ ቅድሚው ደው ኢሎም ስለ ዝነበሩኒ ጽቡቕ ምድላው የከረ ግን ብዘይ ተፈለጠ ነገር እዩ ተሪፍና ማለት እዩ ኣነ ዮናስን ማለት እዩ ብዘይ ተፈለጠ ነገር ኢና ተሪፍና ዝወይ ሰካፋ ናይ ጓንዳስ ክንጫወት እንደሊና ናይ ኤርትራ ሃገርናስ ቆሉት ወላ ዝመት ዘለው ናሽቶ ቆሉት ካ ንፋዓት ተጫወት እዮም ወላ ቅድሚ ጅና እንደር 20 ዝወድኡ ተጫወት ንፋዓት እዮም ባሕዊሶም ምቃዶም ኣይተጨለቀኒ ቃግን ተዳሊኻ ኩሉ ነገር ወዲኻ ሃገራዊት ጋንታ ስገለ ነገር ክገብር እንዳበልካ እንደተጠበኻ በንሽተይ ቴክኒክ ምዃን ተሪፍና ማለት እዩ እምበር ኣብዛት ማሊ ሰንበት 4-3 ቅዲ ኣፃውታ ሒዛ ዝቐረበት ሓዳስ ክለቡ ኣብ ማእከል መስመር ምክፍፋል ክስለፍ ዝተመዘዘ ኮይኑ እዛ ናይ ኣዲስ ኣበባ ጋንታ ናብ ፕሪምየር ሊግ ኢትዮጵያ ንምሕላፍ ብዝለዓለ ኣገባብ ተዳልያ ከም ዘላ ይግለጽ ኣብ ዘለወሉ እዋን ሕመረት ምክፍፋላ ክኸውን ብኣሰልጣኒውን ኢትዮጵያውያንን ደቂ ጋንትኡ ከሎ ጌና ዓብ ትፅቢት ተገይሩሎም እጂ ዳርጋ ካብ ዝመጥ ናብዚያ ጋንታ 4 ወርሒ ገልመለ ትሬኒንግ ተዳልየ ኩሉ ወዲ ገልመለ ኩሉ ነገር ናሳፊፍና ሕጂ ዳርጋ እዚያ ጋንታ እንዘለኹ ኮስኮ ሱፐር ሊግ ካብ ሱፐር ሊግ ናብ ፕሪምየር ሊግ ንትዋይና ኩላ ናይ ቡና ተጫወቲ ወላ ካብ ድድቢ ተጫወቲ ዝመፁ ኩሎም ብሱላት ተጫወቲ እዮም ንፋዓት ተጫወቲ እዮም ኩላትና ሓዳሽቲና ዳርጋ 4 ሰባት ተራእዮም ነበር ነይሮም ሕጂ ግን ኩላቶም ሓድሽ ስለ ዝኾኑ ኩሉ ተመክሮ ዘለዎ ተጫወቲ ነዊሕ ግዜ ተጫወቱ ንዓሽ ቆልዑት እዮም ጽቡቕ ተመክሮ ዘለዎም ተጫወቲ እዮም እዚያ ጋንታ መጀመርታ ጅማ ባቡና ተጫወትና 3 ነጥቢ ሙሳድና መራሕ ውዜ ኣባይ ጋንታ ዳርጋ ካብኦም 3 ነጥቢ ሙሳድና መራሕ ሓጎስ ተሰሚኒ እዚያ ጋንታ ካ ንዓሹን ጥፋቴን እዮም ወላ ሰልጣንና ነዊሕ ዝሰርሐ እዩ ኣብዚ ኮስኮ ዳርጋ ሕጃም ጽየሞ ካልኦት ጋንታታት ነይሩ ሕጂ ግን ጽቡቕ ምጅማሪና ጀሚርና ኣምላኽ ይሓግዘና ሳምዮማ ነቲ ኣብ ዞባ ጋሽ ባርካ ብኣበርክቱ ክሳብ ሕጂ ልዑል ዝና ዘለዎ ኤርትራዊ ኣሰልጣኒ ኩዕሶ እግሪ መምህር ተስፋይ ኣሌክሳንደር ከምኡውን ኣባል ሃገራዊት ጋንታ ኤርትራን ዝነበረ ማንቱ ዳንኤል ኣሌክሳንደር ሓዎም እዮም ክለብ ኮስኮ ቅድሚ እዚ ትማሊ ስሩዕ ውድድራት ጀመረትሉ ግጥም ኣብ ዘካየረቶ 4 ምሕዝነታዊ ፀወታታት ብዘርአዮ ብቕዓትያ ነዚ ኤርትራዊ ፕሮፌሽናል ተፃዋታይ ልዑል እምነት ኣሕዲራትሉ ዘላ ዝኸበርኩም ተኸታተልትና ሕጂ ድማ ዳሃይ ሴካፋ ብፍጹም ተኸላብ ተዳልወ ካብ ዩጋንዳ ካምፓላ ለና ናብኡ ኸነብለኩም ውድድር ሴካፋ ትሕቲ 17 ዓመት ደቂ ኣንስትዮ ጽባሕ ክዛዘም እዩ ዩጋንዳ ታንዛንያ ኬንያ ሻምፒዮን ናይ ምዃል ዕድል ዘለወን 3 ሃገራት እየን ንፋልማይ ግዚኡ ዝተኻየደ ውድድር ናይ ትሕቲ 17 ዓመት ደቂ ኣንስትዮ ውድድር ሴካፋ ኣብ ከተማ ጂንጃ ንጅሩ ክካየድ ምጽንሑ ዝዝከር ኮይኑ ጽባሕ ናይ መዛዘሚ ውድድራት ምክያድ መጋረጁ ከዓጽዮም ኣብቲ ሃገራት ዩጋንዳ ኬንያ ታንዛንያ ኤርትራ ብሩንዲ ጅቡቲ ብሓፈሻ 6 ሃገራት ተሳተፉ ውድድር 3 ጎረባብቲ ሃገራት ዩጋንዳ ኬንያን ታንዛንያን ዓብለልቲ ኮይነን ቀሪበን ሃገራት ጋንታ ዩጋንዳ ካብ 4 ግጥማት ከይተሰዓረት 10 ነጥቢ ኣዋህሊላ ክትመርሕ እንከላ ታንዛንያ
ታንዛንያ ብወገና ከይተሰዓረት ብ8 ነጥቢ ካልአይቲ ኬንያ ብ7 ነጥቢ ሳልሰይቲ ብሩንዲ ብ4 ራብዒቲ ኤርትራ ብሸቶ ተበሊጻ ብ4 ነጥቢ ሓምሸይቲ ጅቡቲ ኣብ ኩሉ ግጥማት ተረቲዓ ብዘይ ነጥቢ ሻድሸይቲ ኮይነን ይርከባ ኣብዚ ውድድር ሃገራት ጋንታ ዩጋንዳ 26 ሸቶታት ምዝጋብ ኣብዚ ውድድር ዝበዝሐ ሸቶ ዘመዝገበት ክትኮን ከላ ሓንቲ ሸቶ ጥራይ ተመዝጊብዋ ዝወሓደ ሸቶ ተመዝገባውን ዩጋንዳ እያ ኣብ ውድድር ሴካፋ ብልጽሲ ተጻዋቲት ናይቲ ውድድር ዝተሰሜትን ናይ 2019 ብልጽሲ ተጻዋቲት ዩጋንዳ ብምዃን ዝተዓወተት ኣጥቃዒት ሃገር ዩጋንዳ ጁልየት ናኩሎንጌ ብ8 ሸቶታት ብልጽሲ ኣመዝጋቢት ሸቶ ብምዃን ክትመርሕ ከላ ጓል ሃገራ ፋውዚያ ንጄምባ ድማ ብሓንቲ ሸቶ ድሒራ ትስዕባ بزي كازي أتقعت كينيا فاسيلا أديامبو أنا أروسي كمون تنزانيويت جويسي مشاك برونداويت إينزي بوري شدش شوتات أمزجيبا نركبام صباح سولسنا مود أتاقتمن أوغندا أنصار كينيا تنزانيا أنصار جيبوتي إرترا أنصار بروندي كايدين እዚ ብውድድር ብራውንድ ሮቢን ፎርማት ዝውሰን ኮይኑ ብሓፈሻ ኣብ 5 ግጥማት ዝበዝሐ ነጥቢ ዝወሃለት ሃገራዊት ጋንታ ሻምፒዮን 2019 ክትከውን እያ መራሒት ናይ ዝውድድር ዩጋንዳ ኣብ ናይ ጽባሕ ግጥም አንጻር ኬንያ ዓወት እንተ ደኣ መዝጊባ ብዘይ ጥርጥር ዋንጫ ክትዓትር እያ ምስ ኬንያ ማዕረ እንተ ተፈላለያ ግን ታንዛንያ ምስ ጅቡቲ ነጥቢ እንተ ኣጥፍያ ወይ እውን ውሕድ ሸቶታት እንተ ደኣ መዝጊባ ዩጋንዳ ተወሳኺ ዕድል ክህልዋ እዩ ኣብ ካልእ ግጥም ታንዛንያ እንተወሓደ 18 ሸቶታት እንተ ደኣ መዝጊባ ዘውዲ ሻምፒዮን ናብ ታንዛንያ ክሓልፍ እዩ ድሕሪ ዩጋንዳ ዝለዓለ ሻምፒዮን ናይ ምዃን ዕድል ዘለዋ ታንዛንያ አንጻርታ ዝደኸመትን ክሳብ ሕጂ ነጥቢ ዘይመዝገበትን ጅቡቲ ክትገጥም እያ ታንዛንያ ዘለዋ ዕድል ንምጥቃም ኣብ ቀዳማይ ሸቶ ምዝጋብ ክትጅምር ከድልያ እዩ እዚ እውን ዩጋንዳ ብኬንያ ምስ ትዕገት ጥራዩ ክኸውን ዝኽእል ዩጋንዳ ብኬንያ እንተ ተዓጊታ ታንዛንያ ቁጥሪ ዘይብሉ ሸቶ ኣመዝጊባ ዕውቲ ክትከውን ትኽእል እያ ኬንያውን ሻምፒዮን ንምዃን ዝወሓደ ዕድል ሒዛ አንጻር ዩጋንዳ ክትፋለም እያ ኬንያን ዩጋንዳ ብገፊሕ ናይ ሸቶ ፍርሊ ክትስዕራን ታንዛንያ ድማ ብጅቡቲ ክትዕገትን ኣዝዩ ፀቢብ ዕድል ሒዛ ናብ ሜዳ ክትቀርብ ብዘይካዚ ሃገራት ጋንታ ኤርትራ አንጻር መዘን ኣብ ብሩንዲ ክጋጠማ ምዃንን ዋላ እኳ ንሻምፒዮንነት ወሳኒ ኣይኹን ብሓፈሻ ተመጣጣኒ ብቕዓት ከንፀባርቆ ይግመት ናይዙር 16 ውድድራት ቻምፒዮንስ ሊግ ኤሮፓ ዕጫ ሎሚ ወዲቑሎም ብመሰረት ሕጊ ናይዚ ዕጫ ድማ ኣብ ሓደ ሊግ ዝፃወታ ሃገራት ከምኡውን ኣብ ሓደ ምድብ ተፃወታ ጋንታታት ኣብ ዙር 16 ስለዘይረኸባ እዩ بمسارة زوادق عجاد ما مانشستر سيتي أنصار ريال مدريد كتقدم يم بزد ما بيبي غوارديولا داغما يناب هاجر اسبانيا بمملاس أنصارتا بزين الدين زيدان اتعلم تلا ريال مدريد نايك قدما اجري تصوتو كايديوم قدما اجري ابز ميلو صوت غوارديولا دما ابز زعابي صوتا مخانو زغلص الركب زياده ادفانتج كمزلو غلتن تنتي كليصوم نيمو داتا ركب زن كلبات اب 2015 2016 اب فرق فصامي نيروم ريال مدريد دما بدمر وصيت حد بارو بمعوات نفت صامي محلفا يفلط ناي زحلف عمت تعواتي تريبل بول بوغنا ابتي زحلف عمت وانج از عترتلو ستاديوم واندا متروبوليتانو خيدا مس اتليتيكو مدريد كتقدم يام دييغو سيموني مس جورغان كلب دما نفال ماي غزي زرخبلو صوتا يوم بزي كازي اب 2012 نباير مونيخ اميد اب مرتع نفال ماي غزي وانجا شامبيونز ليج سفسفت تشيلسي حجون مس باير مونيخ كتفاتت يام بجوزي مورينو تعلم توتنهام نجرمنايت كلب ريد بول ليفزيج كتانغران كلام ايطالياويت كلب نابولي بوغنا مس اسبانيويت كلب بارسلونا كتفاتت يام بروسيا دورتموند ما انصار بي اس جي كتغطميام بزدما علام بي اس جي توماس تخل انصار ناي قدم كلبو بورتموند كغطميوم كمزيلون كولو قدما اغرناي زن صوتاتات زكايدلو ورح لكاتيت 18 كمون 19 كون كلو قصيلو ناي ملس غطم ناي كالا اغردما 25 لكاتيت زكايد مخانو نكلمات انجليز اب صعو ودرات كبد صوتاتات كشمن مخانو سكاي سبورت حبيرلوم نقل كابتي ابتي سومونتي زكايدو صعو صوتات مسنع زبدما مانشستر سيتي بزيكاتي انصار ريال مدريد التكايدو ودر شامبيونز ليج انصار كلبات ليستر سيتين ارسنال التكايدو فتان صوتا يصبيام ليفربول امونغو كلت اغري انصار اتلتيكو مدريد زولو سلسه سمون تراي سلسه گتمات بريمير ليج انصار واتفورد ويست هام ايفرتون برماوز كمون ناب گتم فصامي كاراباو كاب مستحلف اب سلسه سمون شوعت صوتا كتكايد كمتگدد سكاي سبورت غليصوم بزي كازي تشيلسي امونغو كلت صوتا انصار بايرن مونيخ زولو صوتا انصار توتنهامن برماوزن مانشيتر دما استون فيلا كتگطم مخانا يفلط
ቶተንሃም ብወገና ኣብ መንጎ ክልተ ውድድራት ካልኣይ እግሪ ኣንጻር ቸልሲ በርንሌይ ማ ዩናይትድ ከምኡውን ናብ 4 ዙርያ ኤፍኤ ካፕ ምስ እትሰግር ኣብ ጽዑቕ ፀወታታት ከም እትሽመሚ ስካይ ስፖርት ኣብ ሰሌዳታት ናይ ዘን ክለባት ብምውካስ ነዚ መግለፂ ኣውፅዮም ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን